قدم 5 ዓመት ናይ ሰማዕኻዮ ደርፊ ግጥሚ ክትዝክር ዘይከበደካ ቅድሚ ሰዓታት ናይ ዘንበብካዮ መጽሓፍ ትሕዝቶ ምዝካር ይከብደካ ዶ? ኣብዚ ግዜ እዚ ካብ ህፃን ክሳብ ዓብዪ ዝጽገመሉ ዓብዪ ነገር ኣሎ። እዚ ድማ ናይ ምርሳዕ ፀገም እዩ። ነዚ ፀገም እዚ ንሓንሳውን ንሓዋርን ክትፈትሖ እንተደሊኻ እዚ ቪድዮ ንዓኻ እዩ። ኣብ ናይ ሎማዓንቲ ምድላው ናይ ምዝካር ብቕዓትካ ብዕፅፍን ምውሳኽ ዝሕግዙ ብሳይንስ ዝተረጋገፁ 7 ነጥብታት ክንርኢ ኢና። ነዚ ቻነል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ስድራ ይኹኑ። ነዚ ቪድዮ ድማ ላይክ ብምግባር ይጀምሩ። ብተደጋጋሚ ነገራት ቀልጢፍካ እትርስዓሉ ምክንያት ኣእምሮኻ ሓበሬታ ናይ ምሓዝ ዓቕሚ ስለዝነኣሰ ኣይኮነን። ኣእምሮና ልዕሊ 2.5 ፔታባይት ሓበሬታ ክሕዝ ይኽእል እዩ። 1 ፔታባይት ማለት 1024 ቴራባይት ማለት እዩ። ብቐሊሉ ንምርዳእ ኣእምሮና ን300 ዓመት ዝኣክል ንምሓዝ ዘለዎ ፊልም ክፅዕን ይኽእል ማለት እዩ። ነገራት ቀልጢፍካ እትርስዓሉ ምክንያት ናይ ኣእምሮኻ ኣሰራርሓ ብኣግባቡ ስለዘይተረዳእኻዮን ንምዝካር እትጥቀመሉ ጉጉይ ሜላን እዩ። ካብዚ ሓደ ንምዝካር እትጥቀመሉ መንገዲ ደጋጊምካ ምንባብን ርእስኻ ምግዳድን ጥራይ ስለዝኾነ እዚ ድማ ናይ ሓፂር ግዜ ዝኽሪ እምበር ናይ ነዊሕ ግዜ ዝኽሪ ክፈጥረልካ ኣይኽእልን። ናይ ምዝካር ብቕዓትካ ብዕፅፊ ንምውሳኽ ዝሕግዙ ብሳይንስ ዝተረጋገፁ 7 ነጥብታት። ቀዳማይ እኹል ማይ ምስታይ። ኣእምሮና እኹል ፈሳሲ እንተደኣ ዘይረኺቡ ትኹረት ናይ ምግባር ብቕዓቱ ኣዝዩ ዝቕንስ። ትኹረት ምግባር ድማ ምስ ናይ ምዝካር ብቕዓት ናይ 1 ሳንቲም 2 ገጻት እዮም። ኣእምሮና ብኣግባቡ ንኽሰርሕ ማይን ኦክሲጅንን የድልይዎ። እኹል ማይ ክሰቲ ከለኻ ድማ ናይ ምሕሳብን ናይ ምስትውዓልን ዓቕምኻ እናወሰኸ ይኸይድ። እዚ ድማ ናይ ምዝካር ብቕዓትካ ንኽውስኽ ይገብሮ። ካልኣይ ንሕፃረ ቃላት ወይ ድማ ኣፍሮኒምስ ምጥቃም። እዚ ክትዝክሮ ናይ እትደልዮ ነዊሕ ዝርዝር ብሓፂር ምሕፃረ ቃል ናይ ምስፋር ሜላ እዩ። ናይ ነፍሲ ወከፍ ቃል ናይ መጀመርያ ፊደል ብምውሳድ ሓድሽ ቃል ትሰርሕ። ነቲ ቃል ክትዝክሮ ከለኻ እቲ ዝርዝር ብምሉእ ትዝክሮ ትኽእል ኢኻ። እዚ ሜላ እዚ ብፍላይ ንተምሃሮ ኣዝዩ ኣገዳስን ኦታ ቀያርን ነጥቢ እዩ። ሳልሳይ መረዳእታታት ናብ ምስሊ ምቕያር። ናይ ሰብ ኣእምሮ ዝዓበየ ዓቕሙ ምስሊ ናይ ምዝካር ዓቕሙ እዩ። ኣእምሮ ብምስሊ ዝተረድኦ ነገር ብቕልጡፍ ኣይርስዖን። ንኣብነት ሓደ ዝረኣናዮ ፊልም ብቕልጡፍ ዘይንርስዓሉ ምክንያት ብምስሊ ስለዝተቐረፀ እዩ። ዝኾነ ክትዝክሮ እትደሊ ነገር መጀመርታ ናብ ምስሊ ቀይሮ። ንኣብነት ንባብ ክትጅምር ከለኻ ኣበይ ኮፍ ኢልካ ከም ተንብብ፣ እንታይ ዓይነት ክዳን ከም ዝለበስካን ከመይ ጌርካ መፅሓፍ ከም ዝሓዝካን ብምስሊ ሰኣሎ። እዚ ድማ ናይ ምዝካር ዓቕምኻ ንኽዓቢ ክሕግዘካ እዩ። ራብዓይ ምትኳር ወይ ድማ ፎከስ ምግባር። ሓደ ነገር ን10 ሰዓትን ንልዕሊኡን ካብ ምርኣይ ን5 ደቓይቕ ጥራይ ኣእምሮኻ ሰብሲብካ ትኹረት ጌርካ ምጽናዕ ይበልፅ። ኣብዚ ግዜ እዚ ናይ ሓፂር ቪድዮ ወይ ድማ ቲክቶክ ሪልስ ዝበሉ ምስልታት ውሉፍ ምዃንካን ትዕግስትኻን ትኹረትካን ይቐትሎ ኣሎ። ትኹረት ናይ ምግባር ዓቕምኻ ክውስኽ እንተደሊኻ ኣብ ማሕበራዊ ሚድያ እትሕልፎ ግዜ ቀንስ። 5 ነገራት ንዝማድን ምውቃርን ወይ ድማ ኣሶሲዬሽን ኤንድ ስትራክቸሪንግ። እዚ ማለት ክትሕዞ እትደሊ ነገር ምስ ካሊእ ንዓኻ ቀረባ ምስ ዝኾነ ነገር ምትእስሳር ማለት እዩ። ንኣብነት ብዛዕባ ኣውሮፕላን ንምርዳእ ነገራት ምጽሑፍ ምዝማድ። ዝተበታተኑ ሓሳባት ብቁፅሪ ወይ ድማ ብርእሲ ከፋፊልካ ምስፋር። መምሃራን ኣርእስትታት ብነጥቢ ዝኸፋፍሉሉ ምክንያት ንተምሃሮ ንምዝካር ስለ ዝቐሎም እዩ። 6 ኣካላዊ ምንቅስቓስ ወይ ድማ ስፖርት ምስራሕ። ስፖርት ምስራሕ ኣእምሮኻ ኢንዶርፊንን ሴራቶኒን ዝተባሃሉ ፖዚቲቭ ኬሚካላት ንኽፍልፍል ይሕግዞ። እዚ ድማ ካብ ጭንቀት ወፂኻ ናይ ምዝካር ብቕዓትካ ንኽውስኽ ይገብር። ስፖርት ወይ ድማ ኣካላዊ ምንቅስቓስ ክበሃል ከሎ ግድን ከቢድ ሓፂንን ኣብ ጂም ከይድካ ምስራሕን ጥራይ ኣይኮነን። ኣብ ገዛኻ ክትገብሮም እትኽእል ቀለልቲ ምንቅስቓሳትን ናይ እግሪ ጉዕዞን እውን እኹል እዩ። 7 ናይ መወዳእታ ነጥቢ እኹል ድቃስ ምድቃስ። መረዳእታታት ካብ ናይ ሓፂር ግዜ ዝኽሪ ናብ ናይ ነዊሕ ግዜ ዝኽሪ ዝሰጋገርሉ ኣብ ግዜ ድቃስ እዩ። ኣእምሮኻ ደቂስካ ከለኻ ነቲ ኣገዳሲ ዝብሎ መረዳእታ መሪፁ ናብ ተቐማጢ ወይ ድማ መኽዘን ሓበሬታ የሰጋግሮ። ብውሕዱ ኣብ መዓልቲ ካብ 7 ክሳብ 8 ሰዓት ምድቃስ ኣዝዩ ኣገዳሲ እዩ። እዞም ሎሚ ዝረኣናዮም 7 ነጥብታት ተራ ምኽርታት ጥራይ ኣይኮኑን።
ብሳይንስ ዝተረጋገጹን ንኣእምሮኻ ብሓድሽ መንገዲ ዝቐርጹ ቁልፍታት እዮም። ሓንቲ ነገር ከረጋግጸልካ ደሊ ነዞም ሜላታት ብሓቂ ኣብ ግብሪ እንተደኣ ውዒልካዮም ናይ ምዝካር ዓቕኻ ክውስኽ፣ ትኹረትካ ከመሓይሽ፣ እቲ ምርሳዕ ዝበሃል ጸገም ድማ ታሪኽ ክኸውን እዩ። እዚ መደብ ጠቓሚ መልእኽቲ ረኺብኩምሉ ክትኮኑ ተስፋ ይገብር። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን። እዚ መደብ እንተደኣ ፈቲኹምዎ ላይክ ምግባር ኣይትረስዑ ኢኹም። ኣብ ቀጻሊ ብኻሊእ ጠቓሚ ትሕዝቶ ንኽንራኸብ ሰብስክራይብ ብምግባር ስድራ ይኹኑ።